شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ኣንዓኹም ሰላሕ ኣዲኔ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ሎም እንካፈሎ ቃል ኢየሱስ ክርስቶስ መን እዩ ኢየሱስ ክርስቶስ መን እዩ ስለ ኢየሱስ ክርስቶስ ብዙሓት ተዛሪቦም እዮም ስለ ኢየሱስ ክርስቶስ ብዙሓት ሃይማኖት ተዛሪቦም እዮም ብዙሓት ጸሓፍተ ተዛሪቦም እዮም ብዙሓት ሰባት ተዛሪቦም እዮም ዓለም ኩላ ተዛሪበያ ምኽንያቱ ክሕባእን ክሽፈንን ዘይክእል ዝገነነ ስም ናይ ኢየሱስ ስም ስለ ዝኾነ ነገር ግን እዚ ዓለም ኩሉ ብዝተፈላለየ መንገዲ እትዛረበሉ ጎይታ ክብሪ ንሱ መን እዩ ኢየሱስ ክርስቶስ መን እዩ ገለ ነቢይ ይብልዎ ገለ ሐዋርያ ይብልዎ ገለ ልኡኽ ይብልዎ ገለ ሰብ ይብልዎ እሱ ግና መን እዩ ክብሪ ንእግዚአብሔር አምላኽ ይኹን ኢየሱስ ክርስቶስ ልኡኽ ድዩ እወ ሓቂ ንሱ ልኡኽ እዩ ንሱ ነቢይ እዩ ኢየሱስ ክርስቶስ ሐዋርያ ድዩ እወ ሓቂ ንሱ ሐዋርያ እዩ ኢየሱስ ክርስቶስ መልእኽተኛ ድዩ እወ ሓቂ ንሱ መልእኽተኛ እዩ ኢየሱስ ክርስቶስ ጓሳ ድዩ እወ ሓቂ ንሱ ጓሳ እዩ ነገር ግን ኣብዚ ጥራሕ ዘብቅዕ ኣይኮነና ኢየሱስ ማንነት ኣብ ንሱ ነቢይ እንተደኣ ደው ኢልና በትክክል ኢየሱስ መን ምዃኑ ኣይፈለጥናዮን ኢየሱስ ካብ ነቢያት ይበልጽ እዩ ኢየሱስ ካብ ሐዋርያት ይበልጽ እዩ ኢየሱስ ካብ ልኡኻት ይበልጽ እዩ ካብ ዝሕልፍ ዝበለ ማንነት ኣለዎ ኢየሱስ መን እዩ መጽሓፍ ቅዱስ ከምዚ ይብል ወንጌል ዮሐንስ ምዕራፍ 1 ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ውን ኣምላኽ ነበረ ኣስተውዒልኩም ሓዚ ሕዋት እዚ በመጀመርታ ነበረ ኢሉ ገሊጽዎ ዘሎ ቃል ንኢየሱስ ክርስቶስ እዩ እዚ በመጀመርታ ዝነበረ ህያው ዝኾነ ቃል ኣብ እግዚአብሔር አምላኽ ነይሩ እሱ ኣብ ውሽጥ አምላኽ ዝነብር ዝነበረ ቃል ናይ እግዚአብሔር እዩ ንሱ ካብ ውሽጥ አምላኽ ዝወፀ ቃል እቲ ህያው አምላኽ እዩ እዚ ጥራሕ ግን ዘይኮነ እሱ ባዕሉ ቃል እቲ ህያው አምላኽ ዝነበረ ጎይታ እሱ ባዕሉ ድማ አምላኽ እዩ ስለዚ ኢየሱስ ክርስቶስ እቲ ህያው ቃል ስጋ ዝኾነ ማለት እዩ እቲ ህያው ቃል ስጋ ዝኾነ ኢየሱስ ክርስቶስ እቲ ቃል እቲ ንሱ ህያው አምላኽ እዩ ኢየሱስ ክርስቶስ ቃል ኮይኑ ቃል ስጋ ኮይኑ በዴና ማርያም ቅድሚ ምውላዱ ህያው ንዘለዓለም ዝነብር ዝነበረ መጀመርታን መወዳእታን ዘይብሉ መፍጡር ዘይኮነ ነገር ግን ፈጣሪ ኮይኑ ዝነብር ዝነበረ ካብ ስላሴ ሓደ አካል ዝኾነ ወልድ ተባሂሉ ዝተጸውዐ ቃል ተባሂሉ ዝተጸውዐ ካብ ውሽጢ አቦ ዝወፀ ቃል እግዚአብሔር አቦ ዝኾነ ነገር ግን ንሱ ባዕሉ ድማ አምላኽ ዝኾነ እዩ ኢየሱስ ንዘለዓለም ጎይታ እዩ ስለዚ ኢየሱስ ክርስቶስ አምላኽ እዩ ኢየሱስ ክርስቶስ ነቢ ጥራሕ ኣይኮነን እቲ ስጋ ኮይኑ በዴና ማርያም ዝተወለደ ኢየሱስ ቅድሚ ስጋ ኮይኑ ካብ በዴና ማርያም ምውላዱ መን ይነርሱ ከምኡ ዓይነት ኣዋላልዳ ማንም ኣይተወለደን ኩሉ ካብ ዘርኢ ሰብ ይወፅዩ ንሱ ግን ካብ ዘርኢ ሰብ ንምንታይ ዘይወፀ ምኽንያቱ ንሱ ናይ ሰብ ዘርኢ ስለ ዘይኮነ ንሱ ናይ ሰብ ፈጣሪ ስለ ዝኾነ እዩ ንመጀመርታ ግዜ ዘደንቕ ኣዋላልዳ ኣብ ምድሪ ዝተረኣየ ናይ ጎይታና ኢየሱስ ክርስቶስ እዩ እዚ ኣዋላልዳ ቅድሚ ሕጂ ተረኣየን ብሕጂውን ኣይክረኣይን እዩ ንምንታይ ተተባሃለ ከም ኢየሱስ ቅድሚ ይነበሩን ከም ኢየሱስ ድሕሪ ከዓ ኣይክመጹን እዮም ዋይ ተተባሃለ እሱ አምላኽ ስለ ዝኾነ አምላኽ እዩ ስጋ ኮይኑ በዴና ማርያም ተወሊዱ እቲ ካብ በዴና ማርያም ስጋ ኮይኑ ዝተወለደ ቃል ህያው አምላኽ ንሱ ነታ ዝተወለደላ ማህፀን ፈጣሪ ኣይ ነይሩ ነገር ግን ናብ ምድሪ ክመጽእ ስለ ዝነበሮ ካብ ናይ አምላኽነቱ ናብ ናይ ሰብ ደረጃ ይወሪዱ ማንም ናብ ምድሪ ከኣቱ ዝግብኦ ስጋ ክለብስ ስለ ዘለዎ እቲ ህያው ቃል ግዴታ ነትሱ ዘውፅኦ ሕግ ተኸቲሉ ስጋ ኮይኑ ብማህፀና ዴና ማርያም ናይ ፍጥረት ዋጋ ንምኽፋል ናብ ምድሪ መጽኡ ስለዚ ኢየሱስ ቅድሚ ስጋ ኮይኑ በዴና ማህፀን ማርያም ምውፅኡ እሱ ፈጣሪ ኩሉ ዓለም ህያው አምላኽ እዩ መጽሐፍ ቅዱስ ከምዚ ይብል ክብሪ ንእግዚአብሔር አምላኽ ይኹን ቀፂሉ ከምዚ ኢልዎ
ብኡኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ርኢኹም ኣሕዋት ኩሉ ብኢየሱስ ክርስቶስ ይኾይኑ ስለዚ ኢየሱስ ክርስቶስ ፈጣሪ ኩሉ እዩ ኢየሱስ ክርስቶስ ጀማሩ ኩሉ እዩ كل بيسوس كريستوس يتفطيرو بزي يسوس كريستوس زتفطر ነገር የለን እቲ አማ አከል አይሁዳውያን አማ አከል ህዝቢ ከም ሰብተራ ኮይኑ ዝማላለፍ ዝነበረ ጽራብ ዕንጨይቲ ገይሮም ዝፈልጥዎ ዝነበረ ንሱ ካብኡ ዝሐለፈ ኢኔሩ ንሱ ካብ ምጽራብ ዕንጨይቲ ዝሐለፈ ካብ ሰብ ምዃን ዝሐለፈ አማ ህፀን ማርያም ቅድም ምምጽኡ ፈጣሩ ሁሉ ኮይኑ ዝነብር ዝነበረ ህያው አምላኽ እዩ ስለዚ ኢየሱስ አምላኽ እዩ ኣብትብል ደረጃ እንተ ዘይበጽሕና ንኢየሱስ بتخكل عين فلطانينا متحف قدس كمزي فيليب معراف كلتن هاليلويا فيليبي معراف كلتن كابتا أصحى مشتن أتي أب كريستوس يسوس زنبر حساب أباخاتكم يهاللخم نسو بملك أملاخ نسو نتمعر أملاخ مخانو كم من زعير عيون نتمعر أملاخ مخانو كم من زعير عيون which means اسو هياو أملاخ سلازخونه إيو معر أملاخ مخانو كم من زعير عيون رؤسو كسع موت أتحته كسع موت مسكالو قادة أتأززه أبتقصي شو عته ملك عبارة وسيدو رؤسو أحسره سبون مسألة بنبراتو كم سب كوينو ترخبه اتنسب زمسله بنبراتو كله كم سب كوينو زترخبه غويتانا ኢየሱስ ክርስቶስ ካብት ማዕራ አምላኽ ዝኾነሉ ክብሪ እዩ ናብዚ ደረጃ ዝወሪዱ ስለዚ እሱ ቅድም ከም ሰብ ኮይኑ ምርካቡ መን ይኔሪ ትሕቶ አምላኽ ስለዚ ኢየሱስ ክርስቶስ ፍጹም አምላኽን ፍጹም ሰብን ኮይኑ ኣብ ምድሪ ዝማላለስ ዝነበረ ህያው እግዚአብሔር እዩ መጽሐፍ ቅዱስ ከምዚ ይብል ዕብራውያን ምዕራፍ 1 ዕብራውያን ምዕራፍ 1 አምላኽ ብዙሕ ሰአን በብዙሕ መንገድን ቀደም ነቦታትና በነቢያት ገይሩ ምስተዛረቦም ኣብ ዘንድ ሓሮት መዓልታት ንዓና በቲ ወራሱ ኩሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና ሪኢኹም እግዚአብሔር አቦ ብዘይ ቃሉ ምንም ገይሩ ይፈልጥን እዩ ቃሉ ድማ ኢየሱስ በዓል እዩ ስለዚ بزي ኢየሱስ ክርስቶስ ምንም ዝተፈጠረ ነገር የለን እዚ ኖርማል ሰብ ጌርና ንወስዶ ዝነበርና ኢየሱስ ከምቶም ካልኦት ነቢያት ጌርና ንግምቶ ዝነበርና ኢየሱስ ካብኡ ሕልፍ ዝበለ እዩ ንሱ ነብ ጥራሕ አይኮነን ንሱ ሐዋርያ ጥራሕ አይኮነን ንሱ ካብ ድንግል ዝተጠነሰ ጥራሕ አይኮነን ንሱ ፈጣሪ ሁሉ ህያው እግዚአብሔር እዩ ኢየሱስ ህያው አምላኽ አምዃኑ ፍልጠትና እንተ ዘይበጽሑ بتخكل نيسوس عين فلطانينا نبي إتراحلنا دوتيلنا بتخكل نيسوس عين فلطانينا مصحف قدس كم زيبل نسوناي كبرو نصبراق قرص بحري ان كلون بحيل قالو تصويرو كلوس من صحاتياتنا مسغبره ابلعلي ابيمان غرما تقمطه كابتم ملائختي بزح زبلت سم بزورسو متن كسع كند زكاباتاتهم بلصه ኢየሱስ ክርስቶስ ከመላእኽቲ ሕልፍ ዝበለን አዝዩ ዝበለጸኒዩ ምኽንያቱ ከመላእኽቲ ዝበልጽ ፈጣሪ ኢየሱስ ክርስቶስ እዩ ስለዚ ኢየሱስ ካብ ሰብ ይበልጽ እዩ ካብ ነቢያት ይበልጽ እዩ ካብ መላእኽቲ ይበልጽ እዩ ካብ ልኡኻት ይበልጽ እዩ ምኽንያቱ ንሱ ጀማሩ ሁሉ ፈጣሪ ሁሉ ህያው አምላኽ እዩ ኣብ ሓደ ወቅት ግን እቲ ህያው ዝኾነ ናይ እግዚአብሔር ቃል ስጋ ኮይኑ በማህፀን አዴና ማርያም ንምድሓን ፍጥረት ናብ ምድር ተገሊጹ ስለዚ ኢየሱስ ካብ አዴና ማርያም ክወጽ ኸሎ ጥራሕ አይትፍለጥዎ ብኸመይ ናብ አዴና ማርያም ማህፀና አትዩ ቅድመ ኣብ ማህፀን አዴና ማርያም ምእታውኸ ንሱ መን ነይሩ ንሱ በኃይል መንፈስ ቅዱስ ኣብ ማህፀን አዴና ማርያም ስጋ ዝኾነ ህያው ናይ እግዚአብሔር ቃል እዩ تقال سغا خونه ጸጋን حقን መሊእዎ ድማ ኣብ መንጎና ሓደረ ኢየሱስ ክርስቶስ ፈጣርን አምላኽን መድሓንን እዩ ካብ ኩሉ ድማ ንሱ ይበልጽ ሻሎም